አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ትጸንሕ እስትንፋስ ዓዲሉ ብጸጋን በጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምውን ነታረረተ ሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ወዳ ብዛሃባ ክብሪ ክብርን ምስጋናን ውዳሴን ይብጽሓያ። ከምውን ኩሎም ቅዱሳና እግዚአብሔር አምላኽና ብዘኽበሮም መጠን ብዛሃቦም ቃል ኪዳን ከከመዓርጎም ክብርን ምስጋናን ንዘላለም ንዖም ይኹኖም አሜን። 30 ሕዳር ዝንበብ ዝጽለ ናይ ዕለቱ ስንክሳር ዓመታዊ ክብረ በዓል ናይ ደገኛ ጻድቕ ንጉስ ሃፀይ ገብረ መስቀል እዩ። እዞም ቅዱስን ጻድቕን ዝኾኑ ንጉስ ገብረ መስቀል ምስ ተሰዓቱ ቅዱሳን ብምዃን ኣብ ምድረ ጋዚስ ብዙሓት ቅዱሳን ቤተ ክርስቲያን ዝሃንጹ ዝነበሩን ቅዱስ አቦ እዮም። ዓበይቲን ጥንታውን ገዳማት ኤርትራ ከም በዓል ገዳም አቡነ ሊባኖስን ካልኦትን ገዳማት ብምህናጽ ዝሳተፉ ዝነበሩ ቅዱስ አቦ እዮም። ኣብ ደብረ ዳሞ ድማ ናብ አቡነ አረጋዊ በረከት ከቀበሉ ምስ መጹ እውን ውዑይ ሕብስተ ሰማይ ወሪዱ ካብ ኢድ አቡነ ጻድቅ አቡነ አረጋዊ ዝተቀበሉ ንመንግስነቶም ድማ መሪቆም አፋነዎም። ምስ ማህሌታይ ቅዱስ ያሬድ ድማ ጽቡቕ ዝምድና ስለ ዝነበሮም ዜማ ናይ ቅዱስ ማህሌታይ ያሬድ ብተመስጦ እንዳ ዘመመ እንከሎ ንሶም ድማ ብስምዒት ብውዳሴኡ ስለ ዝተወስዱ ንሱ መቆምያኡ ብስምዒት ናብ ምድሪ ክሃርሞ ከሎ ንሶም ድማ በትሪ መስቀሎም በትሪ መንግስቶም ከም ቅዱስ ያሬድ ክገብሩ ክብሉ ኣብ እግሪ ቅዱስ ያሬድ ወግእዎ እሞ ዜማ መስተወድአ ግን ሰንቢዶም ዝበልካ ንኽገብረልካ እየ ቅዱስ ያሬድ ግን ይቕረበለለይ በልዎ እሞ ማህሌታይ ቅዱስ ያሬድ ድማ ዝበልኩኻ ክትገብረለይ እንተኾንካስ በል በተባሕትዎ ክነብር ፍቐደለይ በልዎ እሞ ንሶም ድማ ብዝኣተውዎ ቃል ኣዝዮም እንዳሓዘኑ ብንውዓት ሕራይ በልዎም እሞ ቅዱስ ያሬድ ድማ መምህራን ገዲፎሙላ ናብ ዝሓተትዎ ብንውዓት ተፈላለዮም ከዱ። ከምዚኦም ዝኣመሰለ ብሃይማኖቱ ዝሓምም ብህዝቦምን ሃገሮምን ዝግደሱ ምስ ቅዱሳን እንዳተማኸሩ ቅዱሳን ቤተ ክርስቲያን ዝሃንጽ ብዜማን ቅኔን ብፍቕሪ እግዚአብሔር ልቡ ዝትንከፍ ንጉስ ሃገርና ይፍጠረላ። ወርሓዊ በዓል መጥምቀ መለኮት ቅዱስ ዮሐንስ እዩ። በረኸቱን ረድኤቱን ምስ ኩላትና ደቂ ተዋህዶ ይኹን። ዝተቐደሰን ዝተባረኸን ቀዳመ ሰንበት ድማ ይግበረልና። ስንክሳሩ ድማ ንመልከት ናይ ቅዱስ ንጉስ ሃፀይ ገብረ መስቀል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ ጻድቅ ንጉስ ሃፀይ ገብረ መስቀልን ቅዱስ አካኪዮስ ዓመታዊ ናይ ዕረፍቲ በዓል ብሰላም ኣብጽሓኩም አሜን። ጻድቅ ሃፀይ ገብረ መስቀል ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብብዝሒ ነገራታ ዝተዓደለት እያ። ካብ ማእከሎም ኣብ ታሪኽ ዓለም ተራእዩ ብዘይፍለጥ መንገዲ ልዕሊ ደርዘን ዝኾኑ ነገስታታ መራሕታ ቅዱሳን ጻድቃን እዮም። ንሓንቲ ሃገር መራሕታ ንፉዓት ክርስቲያን ክኾኑ ብጣዕሚ ወሳኒ እዩ። ዝሓለፉ 40 ዓመታት ከማን ዝበጽሓና ናይ መንፈስ ዝሕለትን ናይ ሞራል ውድቀትን ክንምልከት ከለና ሓደ ሽግር ካብ መራሕትና ከም ዝኾነ ነስተውዕል። ኣብ ናይ ሃገርና ታሪኽ ክንምልከት ከለና ግን ኣብ ማእከል እሳትን ኩናትን ኮይኖም ንፈጣሪ ዝተገዝኡ ብዙሓት ነገስታት ንረክብ። ንኣብነት ድማ እዚኦም እዮም፦ ንግስተ ሳባ፣ ቀዳማዊ ምኒልክ፣ ኣብርሃ ወአጽብሃ፣
ሃፀይ ካሌብ ሃፀይ ንጉስ ገብረ መስቀል ሃርቤ ንጉስ ሃርቤ ንጉስ ላሊበላ ንጉስ ይምርሃነ ንጉስ ነአኩተልአብ ንጉስ ዳዊት ንጉስ ቴዎድሮስ ቀዳማዊ ንጉስ ዘርዓ ያዕቆብ ንጉስ በእደ ማርያም ንጉስ ናኦድ ንጉስ ልብነ ድንግል ንጉስ ገላውዲዮስ ንጉስ ዮሐንስ ንጉስ ኢያሱ ቀዳማውን ንጉስ ተክለ ሃይማኖት መንግስትን ንረክብ። ካብዞም መራሕትና ፍርቆም መንግስቶም ገዲፎም ናብ በረኻ ዝኣተው ክኾኑ ከለዉ ፍርቆም ድማ ኣብ ዝፋኖም እንከለዉ ጽቡቕ ሰሪሖም ዝተረኽቡ እዮም። ገለገሊኦም ድማ ብጥፍኣቶም ተጣዒሶም ንስሓ ዝኣተው እዮም። ኣብ ማእከል ነገስታት ጻድቕን እዛ ዕለት ናይ ኣፄ ገብረ መስቀል ዝክር እያ። እዚ ጻድቕ ወዲ ንጉስ ሃፀይ ቅዱስ ካሌብ ክኸውን ከሎ ኣብ ኢትዮጵያ ዝነገሰ ኣብ 515 ዓመተ ምህረት እዩ። ክነግስ ከሎ ድማ ብጣዕሚ መንእሰይ ነበረ። ምክንያቱ ድማ ኣቦኡ ካሌብ ካብ ውግእ ናግራን ምስ ተመልሰ ብምምናኑ ኣብ ዝፋኑ ዝተቐመጠ ወዱ ንሱ ስለ ዝነበረ ካብዚ ቅዱስ ናይ መጀመርያ እነድንቆ ንስሙ እዩ። ናይ ሎሚ 1500 ዓመት ከማን ብመስቀል ዝምክሑ ንመስቀል ዝግዝኡ መራሕቲ ምንባሮም ኣብቲ ዘመን ዝነበረ ናይ ክርስትና ደረጃ የርኢ። ገብረ መስቀል ማለት ናይ መስቀል ኣገልጋሊ ወይ ከዓ ባርያ ማለት እዩ። ኣፄ ገብረ መስቀል ቅኑዕ ንጉስ ክኸውን ናይ ቅዱስ ኣቦኡ ማንነት ዝሓገዞ ይመስል። ሓያልን ብርቱዕን ዓለም ዝፈርሖ ኣቦኡ ካብ መጀመርያኡ ብፍቕሪ ክርስቶስን ብድንግል ኣዲኡን ፍቕሪ ዝተተሓዘ ሕያዋይ ሰብ ምዃኑ ብምቕጻል ድማ ብዘይ ወላሓደ ቅድመ ኩነት ንመንግስቱ ከም ጨርቂ ገዲፉ ክኸይድ ከሎ ንዕኡ እውን ከምኡ ገበሮ። ንሱ ድማ ከምቲ ካብ ኣቦኡ ዝረኣዮ ኣብ ኣኽሱም ዝነገሰለን ዓመታት ብጾምን ብጸሎትን ፍትሕን ርትዕን ገበረ። ንድኻ ከይበደለ መታን ክነብር ጻዕሪ ገበረ። ኣፄ መስቀል እዚ ጻድቕ ንጉስ ንዓና ካብ ዝገደፈልና ትሩፋታቱ ሓደ ንበዓለ መስቀል ኣብ ኣደባባይ ምኽባሩ ቀዳምነት ይሕዝ። እቲ በዓል ኣከባብራ መስከረም ዝግበር ክኸውን ከሎ ሃፀይ ገብረ መስቀል ይበሃል። ኣፄ መስቀል ይበሃል። ኣብኡ ድማ ብናይ ቅዱስ ያሬድ ማህሌታይ መስቀል ዓብይ በዓል ይኽበር። ንጉስን ቅዱስ ያሬድን ንሃገርና ነዚ ዓብይ ሰማያዊ ዜማ ዝረኸበቶ ኣብ ዘመነ ሃፀይ ገብረ መስቀል ዘመን እዩ። ቅዱስ ያሬድ ካብ ሰማይ ዝረኸቦ ማህሌት ንመጀመርያ ግዜ ኣብ ኣኽሱም ጽዮን ሃሌሉያ ቀዳሚሃ ለጽዮን ሰማየ ሳረረ ወበዳግም ኣርአዮ ለሙሴ ዘከመይ ገብር ግብራ ለደብተራ ኢሉ ካብተን ሰለስተ ጸዋትወ ዜማ በቲ ሓደ ብኣራራይ ከምዚ ከሎ ንጉስ ብዜማኡ ተመሲጡ እናጎየየ ናብ ጽዮን በጽሐ። ካብ ጣዕሚ ዜማኡ ዝተላዕለ ኩሎም ተደመሙ። ንጉስ ድማ ካብታ መዓልቲ ጀሚሩ ካብ ቅዱስ ያሬድ ዘይፍለ ኮነ። ንስብሃት እግዚአብሔር ድማ ብዙሕ ግዜ ካብዚ ቅዱስ ሊቅ ብጥዑም ዜማ ተቃሚሙሉ ተመገበ። ሓደ ግዜ እዚ ሊቅ ከዚመሉ ከሎ ጻድቅ ኣፄ ገብረ መስቀል ንናይ ቅዱስ ያሬድ እግሪ በትሪ መንግስቱ ተኸለሉ። ክልቲኦም ካብ ተመስጠኦም ምስ ነቕሑ ድማ ንጉስ ሰንቢዱ እንታይ ክኽሕሰካ እየ ምስ በሎ ናብ በረኻ ኣፋንወኒ በሎ። ሃፀይ ገብረ መስቀል ድማ እናሓዘነ ፈቐደሉ። ቅዱስ ያሬድ ድማ ካብ መሬት ንላዕሊ ሓፍ ኢሉ ተንሳፊፉ ናይ መፋነዊ ምስጋና ውዳሴ ወግናይ ለእማ ኣዶናይ ቅድስት ወብፅእቲ ኢሉ አንቀጸ ብርሃን ብጥዑም ዜና ስተት ኣቢሉ ኣብጽሐ። ነዚ ምስ ሰምዐ ንጉስ ፈጺሙ አልቀሰ። ክሳብ መንገዱ ምስ ህዝቡን ሰራዊትን ኣፋነውዎ። ቅዱስ ያሬድ ድማ ኣብ ጸለምት ምስ በጽሐ ብዜማ ኣስሚዑ ሰላም ለኩልኩሙ በለ። ሃፀይ ገብረ መስቀልን ህዝቡን ድማ ምስለ መንፈስከ ኢለሞ ቅንዕ ምስ በሉ ካብ ዓይኖም ተሰወረ። ንጉስ ድማ ኣብቲ ዘመን ማህሌት ሰማይ መታን ከስፋሕፋሕ ብዙሕ ጸዓረ። ቅዱሳን ንጉስን 9 ቅዱሳን ኣብ ሃገርና ወንጌል ክሰብኩ
መጽሐፍቲ ክትርጉምን ገዳማዊ ህይወት ከስፋሕፍሑን ሃፀይ ገብረ መስቀል ዓብይ ጻዕሪ ገበረ። ብፍላይ ድማ ኣባ ጴንጠሌዎንን ኣባ ሊቃኖስ ዘደብረ ቆናጽልን ፍሉይ ቅርበት ነበሮ። ዘወትር ድማ ካብኣቶም ይባረኽ ነበረ። አቡነ አረጋዊ ድማ በብግዚኡ ይበጽሖም ከም ዝነበረ ይንገር። ንጉስን ታቦትን ልክዕ ከም ቅዱስ መስቀል ኩሉ ታቦተ እግዚአብሔር ብዑደት ከም ዝኽበር ዝገበረ እዚ ንጉስ እዩ ይበሃል። መላዓዓሊኡ ድማ ናብ ደብረ ዳህሞ ምህናጽ እዩ። ሓደ መዓልቲ ንአቡነ አረጋዊ እንታይ ከም ዝደልዩ ምስ ሓተቶም ናይ ድንግል እመቤትና ማርያም መቅደስ ህነጸለ ይበልዎ። ብደስታ አጸቢቁ ሃነጻ። ናይ ምርቃ ዕለት ድማ ንጉስን እዞም ጻድቅን ሊቅን ማለት ገብረ መስቀልን አቡነ አረጋውን ቅዱስ ያሬድን ምስ ካልኦት ቅዱሳንን ተረኸቡ። ኣብቲ ግዜ ድማ እቲ ታቦት ምስ ነገሰ ቅዱስ ያሬድ ብዘቀረቦ ማህሌታዊ ዜማን አበው ብዝገበርዎ ዜማ ዝማሬን እቲ ታቦት እናዞረ ዓቢ መንፈሳዊ ሐሴት ኮነ። ደብረ ዳሞ ኣብቲ ሽዑ ግዜ መውረድን መደየብን ደረጃ ነበሮ። ንጉስን ቅዱስ ያሬድን ድማ ካብቲ በዓል ምስ ተመልሱ ብናይ አቡነ አረጋዊ ሕቶ ድማ እቲ መውረድን መደየብን ተደርመሰ። እዞም ጻድቅ ዳህምሞ ደርምሶ ስለ ዝበልዎ እቲ ቦታ ድማ ዳህሞ ኮይኑ ዳሞ ተባሂሉ ተረፈ። ቅዱስ ንጉስ ሃፀይ ገብረ መስቀል ብዙሓት አብያተ ክርስቲያናት ሃኒጹ። በዛ መዓልቲ እዚኣ ዓሪፉ ተቀብረ። አሜን። አርኪኡ ድማ ከምዚ ይብል በረኸቱ ይሕደረና። ሰላም ለከ ንጉስ ክቡር እንተ እትትመካህ በኃይሉ እግዚአብሔር ገብረ መስቀል መዋኢ ወመግረሬ ጸር በመዋኢሊከ መዋኢለ ሰላም ወፍቅር ማሕሌተ ሰማይ መዝሙር ተከስተ በምድር ሰላም ለገብረ መስቀል ሃገሪተ ብዙሃን ዝሃለፈ ሰረገላ ልብ ሃኒጾ ወዘህሊና አክናፈ ወከመ ያርኢ በምድር እበየ ጽድቁ ትሩፈ እግሩ በእብን ምንተኒ ይተአቀፈ ወኢለከፎ ዝናም በውስጠፍና እንዘይጽሕፍ መጽሐፈ ይብል በረኸቱ ይሕደረና። ከምዚ ድማ ናይ ቅዱስ አቦና በረኸቶም ይሕደረና እሞ ቅዱስ አካክዮስ ዝበሃሉ ዕረፍቶም እዩ። እዚ ቅዱስ ኣብ 500 ክፍለ ዘመን ካብ ዝተላዓሉ ቅዱሳን ሊቃውንቲ ሓደ እዩ። ተወሊዱ ዝዓበየ ኣብ ቁስጥንጥንያ ክኸውን ከሎ ትምህርቲ ሃይማኖት እውን ኣብኡ ተምሃረ። ኣብ 451 ዓመተ ምህረት ጉባኤ ኬልቄዶን ጉባኤ አብዳን ክጽዋዕ ከሎ ንዕኡ እውን እቲ ጻውዒት በጺሕዎ ነበረ። ነገር ግን ካብቲ መጀመርያ ንጉስ መርቅያንን ጳጳስ ሊዮንን ዝገበርዎ ሴራ ይፈልጥ ስለ ዝነበረ ከይከደ ተረፈ። እቲ ጉባኤ ተወዲኡ ቅዱስ ዲዮስቆሮስ ምቅታሉን ሃይማኖት ምኽሓዱን ካብታ አከብቲ ምስ ሰምዐ ሓዘነ። ንንጉስ ረጊሙ ኦ ጎይታ ምስ እዚ ዝረኸሰ ጉባኤ ስለ ዘይደመርካኒ ተመስገን በለ። ድሕሪ ቁሩብ ዓመታት ድማ ምእመናን ሃይማኖቱ ዝቐንዐ ቅኑዕ ጓሳ ምዃኑ ምስ ተረድኡ ናይታ ዓባይ ቁስጥንጥንያ ፓትርያርክ ገይሮም ሸምዎ። ብዙሕ ድርሳናት ድማ ደረሰ። ሽዑ ግን መራሕቲ ካብ ተዋህዶ እምነት ክሓድ ዝብል ትእዛዝ መጾ እሞ እምቢ ብማለቱ ድማ ስደት ተፈሪድዎ። ኣብ ስደት ከሎ ድማ ዓረፈ። አሜን። በረኻቶም ይሕደረና። አምላከ ነገስታት ጻድቃን ቅኑዕ መራሒ ኣብ ኩሉ ስፍራ ይዓድለና። ካብ ናይ ፈተውቱ በረከት ድማ መድኃኔ ዓለም ይምሓረናን ይኽፈለናን ብጸሎቶም ድማ ይምሓረና። አሜን። ሕዳር 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ሃፀይ ገብረ መስቀል ጻድቅ ንጉሰ ኢትዮጵያ፣ ቅዱስ አካክዮስ ሊቅ፣ ቅዱሳን ቆዝሞስ ወድሚያኖስ፣ ቅዱስ አናኒዮስ ዘዓምድ፣
አባ መርቆሪዎስ ሰማዕት ወርሓዊ በዓላት የለን። አሜን። ዝወደቀ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓሃን መላእክት ተአረመለይ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽረ ናይ ጻድቅ ንዓለም ይዝነብር አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።